አባል ጽምዶ ዝኾነ ስታሊን ዓርከይ ድማ ንስታሊን ድማ የቀነለ ይብሎ መስዋዕት እዚ ኮንት ኮይኑ ይቀርን ሓገር የድልዮ ዝህዝብ እዚ ሕዝመት ዘሎ ኦሮምኛ ዘረብ ሸዋ ማእኸሉ ዝገበር ሓይሉውን ንትግራይ ክበልዕ ወሲኒ እዚ ትግራይ ሃገር ንክንገብር ኤርትራ ትጠፋላ ንባዕልኩም ከዲሞክራሲ ኣለኩም ዲ ኣሜሪካን ተርካም ኣዳባይ ፕሬዝዳንት ኣብ ጥቂት ትቀትል ዓድስ ናይ ዲሞክራሲ ሊቀመንበር ኮይና ከዓ ከተፍትብ ሰላማት ቤተሰብ ከመይ ለኻትኩም የብሎም ዓድን ማእዋናውን ኣዘራራብን ዘሎ ጉዳይ ሒዘልኩም መጽ ኣለኹ ነዚ ቻናል ሰብስክራይብ ኮም ነዚ ቪድዮ ላይክ ምግባርኩም ከይትርስዑ ናብ መደብና ማሕበረሰብ ዓለሙን ዝሓተና ዘሎ ሰራዊት ኤርትራ ካብ ትግራይ ንኽወጽ እዩ ስለምንታይ መንግስቲ ኤርትራ ሰራዊቱ ካብ ትግራይ ንኽወጽ بقلت عين الجرون إلى حتى تكا نسخاجن بفتصم سراويتكم أوصو إلكا كي تحتت إلكا أتنكي أكان بزد ما تفل علينا كابزول عن حزب تجراي بزملكت زلعل كان لا يكون ذهب كان زخونه ملغتي نبرن ناتكا نايت اوان چنقت ابل علينا تخفيت زلو كست حست سبع او مسلات كسعبلنا زغل سقمت طراي نيرو بزعباب العلز بتقراي زورد بدلكن بفصم اجندا خاي نبرن بدحرزن صباحيتو بزتدالوتلنا ناي كونترات نفاريت تسغيلنا اسمراتنا سبب سلطان ايرترا معرفو نفرت اسمرا مستقبلونا نابت بريزيدنت إيساياس زركوبو بوتا مسوسودنا ملغتنا بصحنا ولا حنت زسحب كنتاتو ناي نبرنان زذكرو بزعباتي تخفيتو لنا زلو خصي تحست سبعة ومسلات نبريزيدنت إيساياس مسنقركو نصم بوغونهم زهبو نملسي زاكل زبلت انقاق قبر ببو وقنا نزم الكوتم ممرحنا محلالف كابز استرفقن بمسرت أنا أبي انت سما معنايو زتسما معنايو جينا حيالو زعم مسرحات هاللونا يلو مني بزعبانا كلت يوم راح تسمع انتاينت زفلتو نغركوا انت زي نبره ميتنا ملو بملو سنا ينيرو بزدما ملأختنا بصحنا بسلامنا بهاجرنا تمليسنا مستملسكون صباحيتو تليفون دويله مس بريزيدنت إيساياس زنبرنا سنا يزرربن اب ጉዳይ ክስ ጥሕሰት ሰብአው መሰላት ድማ ፕሬዝዳንት ኢሳያስ ዘድልጥ እንቃቃ ክንገብር አለና ከምዝበሉ ጸብጻብ አቅሪበልካ እታ አነዝ ፈልጥ ሐቂ እዚኡ ኢሉ يود قدو أنا ما حدا زقرب نجرك نجركم أذي حساو مخانو نابي زنقرو زلو تغلى الله خمسة يقرو مخت فلترو نتم متساوت يزغونو بارلاما أكيبو كنيلو كلا حسوت يزغ مت سخف زبلو خم دايكو نخي تفلترو مغناي تراي مغناي جينا خطري ويخم عشل بشاشة قدو اندارغاتشو كابزين وصا استلاكو خمزي بولي مسكيرو زلو عشال بشاشا نجر قلع بز مسل تريو تمال زبولو رسيو اب افوز مصون دي زرب نحنا غا نابتي تمال زبلو زنبره چبتات نخناتو تمال انتاي لي مسكن نيرو كيرترا غار تاركن بايون نورو من اللي فتر እንደሚችል መገመት ያስቸግራል مسير تراخي تعرقنا صنيحنا نيرنا تنغون انتاي كقاطم كم زغل مقمات ازيو اشغاري ارقنا ناي والقسبات زي مخانو متعرقنا ناي حزبتات مخانو كم منغست ايرتران لعلي حزب ايرترا بقبر رئينال حزب منغستن ايرتران زغبرولنا بتعمينا نمسكن يبل لقمات احمد علي كايرترا منغست بلاي يا ايرترا حزب بتكبار اسايتونال በጣም ነው እናመሰግነው የኤርትራ ህዝብና መንግስት ስላደረገው ነገር እዚያ አብይ ፓርላማ ተዛረባ እንዲያ ከዩቲዩብ ግን ወሪዳ አባል ጽምዶ ዝኾነ ስታሊን ዓርከይ ድማ ረኺቡ ሰዲዱለ ያለው ከምዘላታ ናባኹም ነብላ ንስታሊን ድማ የቀነለ ይብሎ የተከበረውን የኢትዮጵያ መከላከያ ሰራዊት አዋርዶ جونتا نخبر سراويت إثيوبيا أواردو تراي نفسو إيرترا سوغون كله نا إيرترا حزبي خدينو نا إيرترا حزبي وما يستيو أبلعو أعتقو نا إثيوبيا حزبي نزغ فلطون كخبرون الله حزبي إيرترا حو حزب تراي زي كونه أبحماق معالتي زرد أكا زمد مخانو بزربا زي كونه بقبر أرئيونا الله يبل لقمات أحمد علي كدم مبرهنا تنستغسن كتماتات مسحزنا سراويت إيرترا بدحرينا آتيوز بالحساب الله تمسحق مبارك أبزي زلو جلقات سراويت جولاي أب كدمي تسلفو جنبار كفرس كتماتات كوكوتاتر نستغوتاتر رمبوتاتات نعو سبنا صوارن أوايدو نغنميت كقسقسلو زخل قمنا مبار نيروي
ቅድሚት ተሰሊፉ ከተማታት ቆጻጸር ይትረፍ ሩባኽ ሰግሩን ዓቕም ዘይነበሮ ጀልጋድ ሰራዊት ምዃኑ ኣብ ሓንቲ ካብ ፕሮሳተይ ዝፈረሰ ድልድል ጸጊና ኢዶም ሒዝና ከነሳግሮም እንከለና ብስእሊ ሰኔ ኣቕሪበ ነይረ ሕጂውን ንምስኽኻር ክኸውን እነሆ ቪድዮ ዝወዓል ኩሉ ታሪኽ ንኣብይ ኣሕመድ ዓሊ ጋብዙለይ እዚ ኣነ እዚ ድማ الجلقاد سراويت كايو إنها ناب تحراز قبرنا لهم مريت نداتنا يوم بدحر زي أمبولو ناب قتلة راسيان زعتو تحزمت إذا الله أروميا الزرب شوا ما خلص قبر حيلون إثيوبيا بملكو أخسرح نتقرأي كبلع وسيني إسرائيل ريسورس لنورتها سلزنا وراي كونس ناقرونينا هذه بزعاء من مسرات هاجرن هنسات هاجرن تقرأي كتوقع زركب كختكون لك بس دليتكم تايم وانونا يردنا ونهزب تقرأي مكرا ممصاريو تحلال خنجر ناتجاچو ناتفخ نبرهم تدللهم ديمقراطي دحر هنسات هاجرنا قدم كع عيل مزنم عتاو جلس لخونا رؤسوس لوين عينت نيرو لوين عينت بقى رؤسوسي عبعتن للو الرئاس سقوي للوين واي توسخي توريدوا حسبت تقرأي تخفل مسوات حسبوا مو كل مسواتي كاب هاجرنت زنا أسكوز ده كل مسوات زخفل ما حبر سودي اللي هون عالم إثيوبيا خوينا تقرأي تتقف أنت حق انبر تراجع قصدي ممكن تدليت هون يزبل زلوا هذا مستوزي زني بتشبط سرعة قلم لين تحزو تدليت يزبل زلوا تدلون impossible كورستيت أو أفريقيا حنت الليبلا أوسم يزبل أوسم زموكلو كورستيت اللو يبلا أي درونم سر درونم مالات ماجنو متتقمو يتنو متتقمو ميلو እንግዲህ ሰራዊቱ ነው ዋናው አዛዡ ሰራዊቱ ነው ይህን ነገር የሚያቀው ሰራዊቱ ይነግረናል ማለት ነው በየትኛው ቦታ በየትኛው ጊዜ መጠቀም እንዳለባቸው የሚያቁ የትግራይ ሰራዊት ናቸው ድሮን እና ጸረ ድሮን እንዳላት ግን ለምን በስጋት ብቻ እንዳይኖራት አላት ይባላል ምናምን ይያላችሁ ለምን ታነሳላችሁ ለምን እኔ አልነግራችሁም አላት የውሓትኩም ስምዑ ዘለኹም ሃይለ ደደቢት ትግራይ ድሮን ኣለዋ ጸረ ድሮን ኣለዋ እንዳበልና ይኹም ስምዑ ዘለኹም ያው ማእስያ ክትጥቀሙ ንኣመራርሓን ወታደር ይምልከት ግን ከም ዘለዋ ይዝሕብር ዘለኹም ስምዑ ዘለኹም ወጽል ከምቲ ጽንተት ዝመከትናዮ ሓድነትና እስጢምና ሒዝና ናቦቱ መሊስና ውግእ ወረ ውግእ ዝጠፈአሉ بسلام بذاته زفتح له منجدي مقلاشي وزي يساخ عن تخينه بهوات الشعزة هلنا يستقرأ الشعزة هلوه مريتكم قرسنا زوهم بتينا حشكر كنا نزلنا أي بحلنا أي لمادنا أي نجورن تاريخنا يكونن يجي ملصقون زلوا عمد عدل استاد زمر زولني ورم لاماتا نواجه زدني يروب زلام بس اش مرحبا تسكاوزي دما بزحاله فقط بتوسنا مع التاتات مالتيو سراوي تግራይ ኣብ ሽራ አካባቢ ብድሮን ተደብድቦም ነይሮም በጣም ይዘሕዝን ነገር ተፈጥሮ ነይሩ ከዚ ድማ ብትማል ዕለት ማለት እዩ ስነ ስርዓት ቀብሮም ተኻይድን ይሆናል ዞም ሰዋት አሕዋትና ማለት እዩ ብድሮን ተደብድቦም ተሰወው ስነ ስርዓት ቀብሮ ተኻይድሎም እንሆ እስከ ኸሪዮ ግዜ መሰረት ተነብያ ንፍጽመን ስነ ስርዓት ቅድመ ተኸተል ክንቅጽልና ቀዲሞም ሰልፊ ናውዝ መድረክ ከኣትዮም ቀጽሉ ዝቅጽል ትሕቶ ድማ ናፋለጥና ክንቅጽልና نو مرحكم الله صبر السلام الله براد زازو خلينا نعم سلسل سمعتات
ንምንታይ ዓዶምን ህዝቦምን ኢሎም ኣብ ስራሖም እናሃለዉ ብፀላእቲ ህዝቢ ትግራይ ህይወቶም ዝሰኣኑ ጀጋኑ ተጋደልትና ናይ ኣበባ ጉንጉን ምቕማጥ ስለ ስርዓት እዩ ዝህልወና ናይ መጀመርያ ኣበባ ጉንጉን ዘቕምጡልና ተጋድላይ ምግበይ ሃይለ ናይ ግንባር ምዕራብ ዋና ኣዛዚ ይኾኑ ኣበባ ጉንጉን ከቕምጡልና ብክብሪ ንዕዱ ዕድሚኦም ዘይፀገቡ መጻ ዓድል ህዝብ ትግራይ እውን ብኣግባቡ ከይረኣዩ ግን ኣብ ስራሕ ኣብ ተልእኾ መላእ ተጋሩ ኮይኖም ህይወቶም ዝሕለፉ ብፆትና እዮም ክብርን መንግስተ ሰማያትን ይዋርሶም ይብል ኣጋጣሚ ዝኸፈልዎ መስዋዕቲ ኣብ ትግራይ መሬት እዩ ኣሰር ብፆቶም እዮም ተኸቲሎም ዝኸባቢ ናይ ብሄራዊ ሃርበኛታት መሰል ዓርሰ ውሳነ ህዝብ ትግራይ ኢሎም ካብ ኢዱ ጀሚሮም ናይ ብዙሓት ጀጋኑ ተጋሩ መቃብር እዩ ሸራሮ ማለት ናይ ተጋሩ ናይ ቃልሲ ናይ ጽንዓት ማእኸል እዩ እሞ ከዓ ኣብ ሸራሮ መሬትና እዮም ተሰዊኦም ዘለዉ እዚ መስዋዕት እዚዩ ኮንት ኮይኑ ይቐርን ዝበለጸ ትግራዋይነትና የጉልህ ንህላወናን ንመሰል ዓርሰ ውሳነናን ንመጻ ዓድልናን ተጋሩ ንዝበለጸ ህልኽ ወይ ከፈተኽ የስዕብ ወይ የኽትል እዚኦም ውሕዳት ክኾኑ ይኽእል እዮም ግን ናይ 10 ወይ ካብኡ ንላዕሊ ሚልዮን ናይ ተጋሩ ናይ ትግራዋይነትን ናይ ጽንዓትን ናይ ሓቦን ናይ እምብርከኽነት ባህላይ ምልክት እዮም ኩላህና ተሰባሲብና ኣለና ኣብዚዩ ህዝቢ ኣለኹም መማሓደርትና ብፆት ኣለኹም ናይ ብሙሉእና ናይ ዝግንባር ተጋደልቲ ናይ ግንባር ስታፍን ናይ ብሙሉእና ኣርምታት ኣዘዝቲ ኣብዚዩ ኣለዉ ብፍላይ ድማ ናይ ኣርማ 13 ኣመራርሓን ኣባላትን እውን ኣለኹም ኣብዚዩ ኣብ ጎንኹም ኣለና ንዝወሃበኩም ተልእኾ ብግባብ ካብ ትፍፅሙ ይኣምን እየ ኩሉ ኣብዚ ዝተኸፈለ እውን ናይ ኩላህና መስዋዕት እዩ ቀጻሊ እውን ተልእኾኹም ብኣግባብኹም ትፍፅም ካብተን ካብ መኸተ ህዝቢ ትግራይ ጀሚር ክሳብ ሕዚ ኣብ ቀጻሊ ተልእኾኦም ንድሕሪት ገጾም ዘይዓፅፉ ተጋደልቲ ዘለዎ ኣርማ 13 እዩ ስለዚ ዝሓደራ እዚዩ ንህዝቢ ትግራይ እውን እዩ ዝሓደራ እዚዩ ንብሙሉእና ናይ ሰራዊት ኣባላት እውን እዩ ዝሓደራ እዚዩ ንነብሲ ወከፍና እዩ እዚ ሰኒቕና ናይ እዚኦም ሓቦን ወይ ከፈተኽን ሒዝና ክንቅፅል ኢና በዚ ኣጋጣሚ እዚዩ ናይ ዞባን ናይ ወረዳን ናይ ቤተ ክህነት ኣባላት ኣብኡ ዘለኹምን ናይ ፖሊስ ኣባላት ኣብኡ ዘለኹም ብፆትናን ንዝገበርኩሞ ምንቅስቓስ ብምሉእ ክብሪ ይሃበልና ክንዕወት ኢና ትግራይን ህዝቢ ትግራይን ካብ ይዕወት ክብሪ ይሃበለይ ኣነ ብቐጥታ ናፍታ ወሳኒት ዛዕባ ኢለ ኣነ ዝመረፅኳ ካፍተን ዘቐረብካየ ኣፍታ ቪያቢሊቲ ትኩረት ትገብር
ሓፈሻውቲ ኣቀራርባኻ ካብ ደገ ሸኾርተት ኢሉስ ካብ ናብ ውሽጢ ኸኣስ ኢሉ ንእሽተይ ንኸኣቢልካ ኢኻ ወዲእኻዮ ካብ ውሽጢ ንደገ ብዝፈስስ ተዝኸውን ሓሪፍ ነይሩ which means እቲ ቪያቢሊቲስ ብደንቢ ተትትንትኖ ካፍቲ ናይ ስሎቫንያ ዶ ግዛዕ ዶ ገለ ዶ ናባልኻ ናይ ደገ ካብ ክስታይሲ ካብ ውሽጢ ብሪ ማለት ካፍቲ ናይ ሃገርነት ኣብ ውሽጢ ትግራይ ካፍቲ ኣፈጣጥርኡ ከመይ ኣብዚ ብርኪ ዝበፂሑ ናይ ምዃን ተኽእሉ ገለገለ ናባልካስ ብደንቢ ካብኡ ንደገ ከዓ ከም ተመክሮ ገለ ናባልካ ተተብሎ ማለት እዚ ኣብ ብዙሓት መድረኻት ኣብ ብዙሓት ፅሑፋትካ ገለስ ተደጋጋሚ ኮይኑ ሓድሽ ነገር ዘይብሉ ኮይኑ ስለ ዝረኸብክዎ እየ እቲ ተገዳስነትካ ኩሉ ግዜ ኣብዚ ትኩረት ጌርካ ትህቦ ኩሉ ግዜ ሞሳ ከም ዘድልዮ እናኣመንኩ ማለት እዩ ሕዚ እዛ ትብላ ዘለኻ ሃገርሲ ሃገረ ትግራይ ትፍሬማሲ ትፍሬማ ብትኽክል ማለት እዩ ኣብዛ ናይ ፌደሬሽን ኢትዮጵያ ዘላ ሕዚ ምህላዋ እኳ ብብዙሕ ኣጠራጣሪ ዝኾነት እታ ኣብ 87 ሲ ብሄራዊ ክልላዊ መንግስቲ ትግራይ ተባሂላ ዝመፀት ጂኦግራፊ እሳ ኢኻ ሃገር ክትኮን ኣለዋ ኢኻ ትብል ሕዚ እሳ ከዓ እቲ ናይ ምዃን ተኽእላሲ ሕዚ ነየናይ ስትራቴጂካዊ ረብሓ እያ እሳስ ብትኽክል መዋፅኦ ክትፈጥር መፍትሒ ክተምፅእ ትኽእል እዩ ምክንያቱ ብዙሕ ቆሪኑ ዝሓዛ ፋክተራት ኣለዉ ሕዚ ኩሉ ግዜ ትዛረብ ኣብ ፅሑፋት ዋላ መድረኻት እዚ ጂኦፖለቲካል ነፃነት ጂኦፖለቲካል ነፃነት ሞ እንታይ ድዩ እዩ ካብ ምንታይ ድዩ ዝብገስ ካብ ጂኦግራፊ ዝብገስ ሓቀይ እቲ ኮንዲሽን ብባዕሉ ኳስ ፈጢጡ መፂና ኣብ ኣህጉራዊ ብዘሎ ኩናት ኣብ ዞባዊ ብዘሎ ኩናት ገለስ ናይ ጂኦግራፊ ምንነትሲ ግልጽ ናኾነ ይመፅኡ ክንደየናይ ንሓደ ሕብረተሰብ ክህሊ ንዘይ ክህሊ ክንደየናይ ፋክተር ምዃኑ ሓደ ጂኦግራፊ ዝበሃልስ ብደንብ የምህረና ኣሎ ኖት ማለት መዓልታዊ ዜናታት ዋላ ውሽጥና ዘሎ እንድሕር ዋላ ንኽሓደሞ ኣብ ጎደበና ዘሎ ኣብ ዓለም ለኻዊ ዘሎ ናይ ፖለቲካዊ ምንቅስቃሳት እኳስ ብግልፂ የምህረና ኣሎ ማለት እዩ ብጂኦግራፊ ዝተቐረና ኢና ንብል ኩሉ ግዜ እዚስ ከመይ ጌርካ ኢኻ ክትብድሆ ትኽእል ምክንያቱስ ሓደ ሃገር ከይዱስ ዝኾነ ስትራቴጂካዊ ረብሓ እዩ ዝዓውት ሓቀይ ፈለማ በቃ እቲ ሕብረተሰብሲ ንጉሆ ተላዒሉስ ምሸት እውን ክምለስ ተሎ ካብዛ ቤት ወፂስ እንጀራ ትፈጥረሉ ዶ እዩ በቃ ዝብላዕ ቁጠባ መንእሰያት ስራሕ ህፃናት ክመሃሩ ክትወልድ ክትዝምድ ቁፅርኻ ክተብዝሕ በቃ ንኸምኡ ንክትገብር ዘኽእለካ ቁጠባስ ክትፈጥር ትኽእል ዶ ብዛ ስኻ ተቐምጣ ኣለኻ ናይ ሃገርነት ፍሬም ካብኡ ቀፂልካ ክስታይ ኢኻ ተሓስብ ሓቀይ ብዛዕባ መንነት ቋንቋይ ታሪኸይ ግዛዕ ናበልካ ናብ መንነታዊ ዘላቕነትካ ከዓ ትኸድ እዛ ትብላ ኣለኻ ሃገርሲ ካን ብትኽክልሲ መንነታዊ ዘላቕነትካ ከተምፀልካ ትኽእል ዶ ምክንያቱ እቲ ጂኦግራፊ ሓኒቕካ ኢነ 360 ኣብ ህላወኻ ቸቸ ዝብሉ ፀላእቲ ዘለውዎ ናይ ጂኦግራፊ ኮንቴክስት ኢኻ ኒኢኻ ማለት ህሞት ኢኻ ኒኢኻ እሱስ ከመይ ጌርካ ምስ ዓፋር እናተዘራረብኩ ወይ ብልዕሊኻ ዘሎ ኣብ ዘይገብሮ ሕልምታትን ግዛዕን ከምዚ ገለ ፀሚደ ናባልካ እሞ ከዓ ኣብ ህላወኻ ኣብ ዝሰርሕ ኢሳያስ ዝበሃል ሕሱም ፀላኢ ሒዝካ በዚ ብኩሉ ሸነኽ ዘሎ ጂኦግራፊካ ራእዮ እሱስ በቃ ትትብሎ ኣለኻ ጂኦግራፊ ናይ ሃገርነት ጂኦግራፊስ መንነትካ ክቐፅል ይኽእል ሳልሳይ ክዕውተልካ ዝኽእል ስትራቴጂካዊ ረብሓ ፀጥታ ሰላም ገለ ክፈጥረልካ ይኽእል ብሓቂ ሃገርነት ሱ ዝኾነ ውሕስ ዝኾነ ቁጠባ ውሕስ ዝኾነ ሎጂስቲክ ውሕስ ዝኾነ ኣብ ዞባዊ ናይ ፖለቲካ ድዩ ናይ ዋትኤቨር ርክባት ሪሌቫንት ማለት ሲ ከምዚ ተመራፂ ክገብረካ ዝኽእል ድዩ ስቑኢሉ ምንም ዘይጠቅም
ናይ ጂኦግራፊ ክስታይ ዲኾነ ነና ዝሕዘላ ማለት በቃ ከምዚ ዝተተረፍረፈ ክስታይ ከም ዘለዋ ጌርካ ኢኻ ትገልጽ ነርካ ትግራይ ታዩ ነና ዋ ሓቂ እንዶ ንዛረብ ታዩ ነና ሕርሻ ክነካይድ እኳሲ ሕርሻ ክነካይድ ሲ نزن جنريتر ماي بامب زقبرس ندادي لنا حكي زا حز تفترت عالم لها خوينات كوس كمي فاكتور جيراتنا أبناي حرشة وتيتنا قلقتات أقامي فترة لنالس نريو كلنا زخونة وستاني زبهال زخونة خستاي كناتس لوجستيك لنا ناتيلو أفدقى خستاي عيد لنا كاوكور تنزيلنا تسفيلايزيشن قالنا على العلقان يرخا مو تبعيل كانو وسان زغانا كورخا ختا ازيس يدليني ازي كي حازناس هاجر كنا مص عين خيلن وي هاجراونت ناس كنا وحوس عين خيلن الكا مزراوي اي حشن كاو ورتقنا ندونا طمتخا مس بلصقنا علافاچا وقعتات كموقعسي تعنقر حيزكا زلو سباي بزعوا سو شخيلكا مزراب دو أيقلل كاب معلتي نامخت بتخد العدس معلتي موتخا بزغت زلو بوليتيكا وسرعات أو مسرح دو أي حشن أو بوليتيكا إرترا مالتي كاو قتلها نايمة ترى شخص تاها محورة فتحي يمتلها تسخاتو لله هاجر محورة فتحسي تي أمونغو حز تفتير زلو زحز زلو ناي تقرأي كونتكو ولا بقصر نشتي يخون زخوانا كفال محورة سب تمتشيوو زشادنا لو كونتات تفتيري ألو زبزح حفاشخا يسدد يتأمي يموت ما حتى نقرات يكون له ثم حوراو قلاتسي كنزرو زرو من خلينا زوزني هي تفاتيرو زلو قاليو زوزني ستاتسكو قصلو لزدلي هافتام ديو نا هيمانوت مراح ديو نا بوليتيكا مراح ديو وتدراو مراح ديو وات ايفرسي ز اوز حبرت سب زلو محوراوي قلولاوسي جست زغونه سوسايتي كفطر لغا يخل دو مخنياتو ما عاد فاكتورات تقورينو زقصل حبرت سب سلازخون مالتي سلازس بزيوم بارامتر نامزن كان نا بلكانس تهاجرسي بخمس كتفتح مالت أجمنا فتح لنا تخيليا كم زخت قبل لنا تخيليا ناولنا كوشتي أبزلو عقمنا أبزلو كستينا نامزنا تنتانا تقمتنا يحش ده أمبر سقيلها كم زل باندا تفتير له كم زل قالنا والخا أقول زخانة تنتانا تمغماتسي تعيز بهالزي قص مدكم يزخون مالت تزاريب كتزاريب خاص منم تمصو ነገር የለን ምክንያቱ ቲ محاورا قلو زياده نقصله ስለዝخيد ማለት جي تግራይ ሃገር ንክንገብር ኤርትራ ትጠፋላ ኤርትራ ናይ ትግራይ ሃገርነት እናተጸበናስ ኤርትራ ዘጥፋ ሓደጋ መሲዋል ኤርትራ ፍጹም ዘጥፋ ሓደጋ መሲሉ እዚ ሽግር እዚ ንብዙሓት ሰባት ዘይራኣዮም ክኸውን ይኽእል እዩ ምክንያቱ ኣብዚ እዋን እዚ ኤርትራ ፈሪሳ ኣብዚ ፈሪሳትሉ ብዘላትሉ ግዜ ድማ ኣብ ትግራይ እዚ ዘይበሃል በደል ፈፂማ ኢትዮጵያውያን ኣብ ኢትዮጵያ ዝቐፅል እዋናት ወደብ ክህልወና እዩ ዓሰብ ክንቋፃፀሮ ኢና ኢትዮጵያ ብዘይ ወደብ ተሪፋ ነይራ ኣብይ ኣሕመድ ወደባ መሊስላ ዝበሃል ፖለቲካ ክንሰምዕ ኢና ሕጂ መፅኡ ኣብይ ኣሕመድ ድማ መላእ ኢትዮጵያ ኣብ ጎኑ ጠጠው ከም ድብል بفلاي اتي مسؤوز بأس دلو أمحرا كله عسب كن ملسائنا أبزبالله ساعات كله أمحراي أبغوني سياس أبغوني أبي أحمد تطوكولي دبلوماسي سويل كسر تزاربكا ويدما زرباس لذا زبكا يكونن كسمر دبلوماسي زمسرتلو قوم نجرلو قلوتي حيلي رلبانت مخانيو تطماتاي تدلعي مخانيو على بلزيا لومي دبلوماسي بحزنيتا برهراهي زغبر دبلوماسي ناي دبلوماسي عاوت يلن فلذي
ጉልበት ክንምከልና እንታይ ማለት እዩ ናባና ክትርጎም ከሎ ጉልበት ማለት ናይ ህዝብና ሓድነት ማለት እዩ ናትና ሓድነት ናይቲ ኢለት ሓድነት ናይቲ ህዝቢ ሓድነት ማለት እዩ ሓደ እንተኮይና ክንስማዕ ንኽእል እንተተፈላለዩና ድማ ኣይንስማዕን ንጎን ምሸትን ክንዛረብ ኣለና ንጎን ምሸትን ክንፅሕፍ ኣለና ብኣካል ክንረክብ ኣለና ብዝተፈላለዩ ናይ መራኸቢ መንገድታት ናይ ዓለም ዲፕሎማታት ናይ ኢንተርናሽናል ኦርጋናይዜሽንስ ክንዘራረብ ኣለና ትኽክል ክስማዕ እንተኮይና ግን ናትና ሓድነት የድሊ እዩ ሓደ ፅቡቅ ነገር እዚ ናይ ሕዚ መንግስትና ምምላሱ እሞ ብሰለስተ እግሩ ጠጠው ምባሉ እዚ ሓደ ዓብዪ ኣድቫንቴጅ ክበና እዩ ተናእሰት መንግስትስ ከም መንግስቲ ክመስል እዩ ከም መንግስቲ ክሰርሕ እዩ ኣብቲ ጀኖሳይዳል ኩናት እቲ ዲያስፖራ እንታይ ይገብር ከም ዝነበረ ኩልኩም ትፈልጥዎ ኢኹም ኣብ ዓለም ትግራይ ዝበሃል ነገር ንኽፍለጥ ዘግበረ ዓብዪ ፅዕንቶ ዝፈጠረ እዩ ሕዚ ንሱን እናሰፍሐ እናተጠናኸረ ዝኸደሉ ኩነታት እናተፈጠረ እዩ ከዚ ነዚ ድማ ዕሪና ክንሰርሐሉ ኣለና ምክንያቱም ኣድቮኬሲ ብጣዕሚ ኣገዳሲ ንምንታይ ናቶም ተወከልቲ ኣብ ፓርላማ ዘለዉ ኣብ ኮንግረስ ዘለዉ ናይ መንግስቲ ኣካላት እዚኣቶም ኣብ ምፅላው ሚድያታት ናይ ወፃኢ ሚድያታት ኣብ ምፅላው ዓብዪ ግደ እዮም ዝፃወቱ እዚ ባዕሉ ፅዕንቶ ይፈጥር እዩ ፀላኢ ጥራይ ዘይኮነስ ዋላ ኣሜሪካ እውን ውድብ ሕወሓት ንኸይፈርስ ደምዲማ ኣላ እያ ተነግረክ ንባዕልኩም ከዲሞክራሲ ኣለኩም ዲ ኣሜሪካውያን ተልካዮም ኣብ ኣደባባይ ፕሬዚዳንት ኣብ ጥቂት ትቐትል ዓድስ ናይ ዲሞክራሲ ሊቀመንበር ኮይና ከዓ ከተፍ ትብል